ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ ሻድሻይ መድረኽ ዙር ፈረንሳ 2023 ሒዝና መጺና ኣለና። ሰናይ ምክትታል። ካብ ተሰሪዑ ዘሎ 3404 ኪሎ ሜተር ዛጊት ኣብ ሓሙሽተ መድረኻት 929.5 ኪሎ ሜተር ሸፊኑ ዘሎ ዙር ፈረንሳ 2023 ሓሙስ 6 ሓምለ ናይ ሻድሻይ መድረኽ ሰሌዳ ጸወትኡ ከሰላስል እዩ። ከምታ ናይ ረቡዕ ሓምሸይቲ መድረኽ ተረርቲ ዓቐበታት ሒዛ ዘላ እዛ ሻድሸይቲ መዓልቲ፣ ካልኣይቲ መድረኽ ኣብ ተረርቲ ኣኽራናት እትሰላሰል ውድድር እዛ ዓመት እያ። እዛ ካብ ታርበስ ነቒላ ኣብ ካውትረስ እትዛዘም 145 ኪሎ ሜተር እትሽፍን መድረኽ፣ ዋላ እኳ ሓጻር እንተኾነት፣ ብዓበይቲ ዓቐበታት ዝተጎበት ብምዃና ግና ብርትዕቲ መድረኽ ተባሂላ ትግለጽ ዘላ። ተቓደምቲ ኣብ ፈላሞት 20 ኪሎ ሜተራት ዝተፈላለዩ ዓቐን መንቅዕራር ዘለዎም ንኣሽቱ ዓቐበታት ክድይቡ እንከለዉ፣ ኣብ ካቭረስ ለስ ባይነስ ዝተባህለት ቦታ ኸኣ 5.7 ኪሎ ሜተር ንውሓት ዘለዋ፣ ኣብ ማእከላይ ገምጋም 4.7 ሚእታዊት መጠን ምንቅዕራር ትርከብ ዓቐብ ክሓኹሩ እዮም። እዛ ናይ ሰለስተ ካታጎሪ መዐቀኒ ዘለዋ ዓቐብ ድማ እታ ፋልመይቲ ዓቐብ እዛ መድረኽ ብምዃን ንተቓደምቲ ናብተን ንኽትሓኹረን ልዑል ጸዓት ዝሓታ ኣኽራናት ክተመሓላልፎም እያ። ተቓደምቲ ካብዛ ቦታ ኣስታት 20 ኪሎ ሜተር ምስ ተጓዓዙ፣ ኣብታ ናይ ኢንተርሚድየት ቅጽበታዊ ውድድር ዝግበረላ ሳራንቾሊን ዝተባህለት ቦታ ዝተመደበ ነጥቢ ወይ ግዜ ንምኽሳብ ክቃለሱ እዮም። ውሱናት ተቓደምቲ እውን ክዕወቱ እዮም። ኪኖ እዛ ቦታ ግና ናብተን ብሰሪ ናይ ምምላቕ ፈተነታት ዝተመቓቐላ ጉጅለታት ክረኣየላ ትጽቢት ዝግበረላን ተረርቲ ኣኽራናት ዘቕንዑ ተቓደምቲ፣ ናብታ 12 ኪሎ ሜተር ዝንውሓታ ኣብ ማእከላይ ገምጋም 6.6 ሚእታዊት መጠን ምንቅዕራር ትርከብ ካልኣይቲ ዓቐብ ግን ከኣ ካብታ ቀዳመይቲ ብዝተፈለየ ዝተረረት ከረን ክሓኹሩ እዮም። እዛ ዓቐብ ናይ ሓደ ካታጎሪ መዐቀኒ ዘለዋ ኮይና፣ ኣብ ኮልዴ ዴ ኣስፒን ዝተባህለ ቦታ ትርከብን ውድድር ንኽዛዝም ትሕቲ 80 ኪሎ ሜተር ምስ ተርፎን እትርከብን ቦታ እያ። እዛ ኣብ 6.6 ሚእታዊት ማእከላይ ምዕባለ ትርከብ ቦታ፣ ኣብ ናይ መወዳእታ 3 ኪሎ ሜተራታ ግና ናብ 10 ሚእታዊት ማእከላይ ምዕባለ ትበጽሕ ምስ ምዃና፣ ኣብ ዓቐብ ዝመልቁ ወይ ብሬክ ኣወይ ንዝገብሩ ተቓደምቲ መጥቃዕቲ ክገብሩ ክተተባብዖም እያ። በዚ ኸኣ ምብታን ክረኣየላ ልዑል ግምት ኣሎ። ካብዛ ንምሕኳራ ብርቱዕ ጸዓት እትሓትት ቦታ ኣስታት 13 ኪሎ ሜተር ምስ ተወርደ፣ ኣብ እግሪ ናይታ ተረት ኣኽራን እዛ መድረኽ ኮል ዲ ቱርሜላን ክብጻሕ እዩ። እዛ ከረን 17 ኪሎ ሜተር ዝንውሓታን ብማእከላይ ገምጋም 7.4 ሚእታዊት መጠን ምንቅዕራር ዘለዋ ኣዝያ በዳሂት ቦታ እያ። በዚ ድማ ነቶም ናይ ፖልካ ጀርሲ ወይ ኣንበሳ ዓቐብ ንምዃን ሕልሚ ዘለዎም ተቓደምቲ ዝያዳ ክተርብሕ፣ ብዓቢኡ ግና ኣብዘን ዝሓለፋ መድረኻት ኣብ ደረጃ እዚ ውድድር ኣብ ቅድሚት ዝርከቡ ተቓደምቲ ክኸስቡላ ትጽቢት ኣሎ። እቲ ናይ ምምላቕን ምብታንን ክስተት ኣብ ቦትኡ እንከሎ እዩ። ካብዛ ቦታ ማለት ቴርማሊን ነዊሕ ኪሎ ሜተር ዝዝርጋሕ ናይ ምውራድ ግዜ ድሕሪ ምውሳዶም፣ እዛ ውድድር ናብ ደቡብ ኣቕኒዓ ኣብ ካውትረስ ንኽትዛዘም እያ ክትበጽሕ። እዛ ናይ መወዳእታ ዓቐብ ከኣ 15 ኪሎ ሜተር ዝንውሓታ ኮይና፣ ብማእከላይ ገምጋም 5.3 ሚእታዊት መጠን ምንቅዕራር ዘለዋ እኳ እንተኾነት፣ ኣብተን ናይ መወዳእታ ኪሎ ሜተራታ ግና ማለት 13ን 14ን ኪሎ ሜተር ግና እቲ መጠን ምንቅዕራር ብማእከላይ ገምጋም ናብ ኣስታት 10 ሚእታዊት ዝበጽሕ። እዚ ማለት ክልተ ናይ መወዳእታ ኪሎ ሜተራት እዛ ዓቐብ ኣዝየን ተረርቲ እናኾና እየን ዝኸዳ። ምስቲ ኣብ ዓቐብ ትዛዘም ብምዃና ኸኣ ኣብ ዓቐብ ዝያዳ ብሉጻትን ክረብሑ ዘይጽገሙ ተቓደምቲ ናይ ምምላቕ ፈተነ ብምግባር ዕዉታት ኮይኖም ክሰርሑ ትጽቢት ኣሎ። እዚ ማለት ከምቲ ኣብ ሓምሸይቲ መድረኽ ዝተራእየ ካብ ፈለማ እቲ ውድድር ዝተፈላለዩ ናይ ምምላቕ ፈተነ ክረአ፣ ዝሞለቓ ጉጅለታት ክወሓጣ፣ ዳግማይ ብውልቂ ይኹን ብጉጅለ ዝመልቁ ተቓደምቲ ክህልዉን በቶም ብምምላቖም ዝሰግኡ ተቓደምቲ ኣብ መርበብ ክኣትዉ፣ ኣብ መወዳእታ ኸኣ ጃይ ሂንድለይ መሊቑ ብዘይተቓጸ ተዓወትላ፣ እዛ ሻድሸይቲ መድረኽ ካብኡ ዘይፍለ ክስተት ከጋጥመላ ዝለዓለ ተኽእሎ ከም ዘሎ እዩ ዝግለጽ። በዚ ኸኣ ነዛ ሻድሸይቲ መድረኽ ክዕወቱ ይኽእሉ እዮም ተባሂሎም ዘለዉ ተቓደምቲ ምስ እንዕዘብ፣ ኣብ ሓምሸይቲ መድረኽ ናይ ልዕሊ 1 ደቂቕ ካብ ዕዉት ጃይ ሂንድሊ ደንጉዩ፣ ብፍላይ ከኣ ካብ ቀንዲ መቀናቕንቱ ጆናስ ቪንጌጋርድ ናይ 47 ካልኢት ድሒሩ ሕንጻጽ ብምርጋጽ ካብ ብጫ ማልያ ተፈልዩ ዘሎ ታደጅ ቦካቻር ተጠቃሲ እዩ። ኣከታቲሉ ኣብ 2020ን 21ን ሻምፒዮን እዚ ውድድር ዝነበረ ኣባል UAE ኢማራትስ ዝኾነ ፖካቻር እንተኽኢሉ በቶም ኣብ ሓምሸይቲ መድረኽ ፍልይ ዘንጸፉሉ ተቓደምቲ፣ ብፍላይ ነቶም ክዕወቱ ይኽእሉ እዮም ተባሂሎም ዘለዉ ኣውስትራልያዊ ጃይ ሂንድሊን ዴንማርካዊ ጆናስ ቪንጌጋርድ ፍልልዩ ከጽብብ፣ ካብኡ ሓሊፉ ኸኣ ምስ ደቂ ጋንትኡ UAE ኢማራትስ ብምዃን ነታ ካብ ወዲ ጋንትኡ ኣዳም የትስ ዝተመንጠለ ብጫ ማልያ ክመልሳ ትጽቢት ይግበረሉ። ይኹን እምበር ኣብዛ ተመሳሳሊት መድረኽ ዘለሓጥ እንተኢሉ እቲ ፍልይ እንተወሲኹ ምናልባት ኣብ ዝስዕቡ መድረኻት ፍልዩ ከጽብብ ክኸብዶ እዩ። ካብኡ ሓሊፉ እውን ኣብ ዘይክእለሉ ደረጃ ክበጽሕ ይኽእል እዩ፣ ወላ እኳ እቲ ውድድር ጌና ብዙሓት መድረኻት ተርፎ እንተኾነ። ብተመሳሳሊ ንኣርባዕተ መድረኻት ብጫ ማልያ ለቢሱ ዝተጓዓዘ ዕዉት ቀዳማይ ትርም መድረኽ ብሪጣንያዊ ኣዳም ያትስ ሕጂ እውን ሓደ ካብቶም ኣብዛ መዓልቲ ናይ ምዕዋት ተኽእሎ ዘለዎም ተቓደምቲ ምዃኖም ፍላጣት የረድኡ። ብዘይካ ዝሓለፈ ዓመት ዕዉት እዚ ውድድር ዝነበረ ጆናስ ቪንገጋርድ እውን ሓደ ካብቶም ኣብዛ መድረኽ ናይ ምዕዋት ተኽእሎ ኣለዎም ተባሂሎም ዝጥቀሱ ዘለዉ ተቓደምቲ እዩ። ቪንጌጋርድ ትማሊ ኣብ ሓምሸይቲ መድረኽ ነታ ንሄንድሊ ትስዕብ ነበረት እሱ ዝነበረ ኣርባዕተ ተቓደምቲ ዝሓዘት ጁልዮ ቺኮኒ፣ ፌሊክስ ጋልን ኢማኑኤል ቡችማን ዝነበርዋ ካልኣይቲ ጉጅለ ብዘይምብረ ንነዊሕ ኪሎ ሜተራት ኣብ ምምራሕ ድሕሪ ዘርኣዮ ብሉጽ ብቕዓት ኣብዛ ሻድሸይቲ መድረኽን ልዑል ግምት ኣውሂብዎ ኣሎ። እዚ ዴንማርካዊ ወዲ 26 ዓመት ተቓዳማይ ናይ ዝሓለፈ ዓመት ክብሩ ንምዕቃብ እውን ዝዓበየ ስራሕ ይጽበዮ ምስ ምህላው ኣብዛ መድረኽ ነቶም የስግኡኒ እዮም ዝበሎም ተቓደምቲ ብፍላይ ናይ ዝሓለፈ ዓመት ቀንዲ መቀናቕንቱ ዝነበረ ታደሽ ፖጋቻር ተወሳኺ ግዜ ክኸስበሉ ክሰርሕ እዩ። ኪንዮ ፖጋቻር ግና ኣብ ሓምሸይቲ መድረኽ በሊጹ ብምእታው ብ47 ካልኢት ሓሊፍዎ ብጫ ማልያ ሒዙ ዘሎ ጃይ ሄንድለይ ልዑል ቆላሕታ ክህቦ እዩ። ማናቱ ኣሕዋት ደቂ ያትስ ማለት ኣዳም ያትስን ሳይሞን ያትስን ከምኡ እውን እቶም ትማሊ ምብራይ ኣብዮሞ ግን ከኣ ኣብ መዛዘሚ ሕንጻጽ ቀዲሞሞ ዝኣተዉ ጁልዮ ቡችማንን ተመሳሳሊ ግምት ክህቦም እዩ። ኣብ ቀዳማይ ናይ ዙር ፈረንሳ ሱታፊኡ ናይ መድረኽ ዓወት ዝሰነደ ኣውስትራልያዊ ጆይ ሂንድለይ እውን በቲ ኣብ ሓምሸይቲ መድረኽ ዘርኣዮ ብቕዓት ኣብ ሻድሸይቲ መዓልቲ ሓደገኛ ተቓዳማይ ክኸውን ኣኽኢልዎ ኣሎ። ብዓቢኡ እውን ብጫ ማልያ ለቢሱ ምስ ምህላው ነቲ ዝሓለፈ ዓመት ሻምፒዮን ነበረ ጆናስ ቪንጌጋርድ ብ47 ካልኢት ፈልዩ ብምህላውን ፍልዮ ንምዕቃብ ዳግማይ ናብ ፖድዮም ንምድያብ ኣብዛ መድረኽ ዝለዓለ ጸዓት ክሓቶ እዩ። ከምቲ ኣብ ቅድመ ትዕዝብቲ ሓምሻይ መድረኽ ኣብዘን ናይ ዓቐብ ውድድር ብጫ ማልያ ዝለበሰ ወይ ንምዕዋት ዝቃለስ ተቓዳማይ ገለ ድኽመት እንተኣርዩ ወይ ከኣ ዝለሓጥ እንተ ደኣ ኢሉ ግዳይ ክኸውን ክቕጽዓላን ከም ዝኽእል ዝበልናዮ ድሮ ኣዳም ያትስ በታ መድረኽ ኣቢሉ ብጫ ማልያ ከሲሩ ኣሎ። ኣብዛ ዝተፈላለየ ካታጎሪ መጠን ምንቅዕራርን ንውሓት ዘለዎን ዓቐበታት ሓዚላ ዘላ ሻድሸይቲ መድረኽ ከኣ ጆይ ሂንድለይ ናይ ኣዳም ያትስ ዕጫ ከይበጽሖ ምስ ደቂ ጋንቱ ቦራ ብምዃን እንተወሓደ ነዛ ብጫ ማልያ ካብዚ ናይ ኣኽራናት መድረኽ ከሕልፋ ክሰርሕ እዩ። እዚ ውድድር ቅድሚ ምጅማሩ ኣብ ፋልማይ ሱታፊኡ ታሪኽ ክሰርሕ ይኽእል እዩ ተባሂሉ ምስ በዓል ቢንያም ግርማይ ዝተጠቕሰ ጃይ ሄንድሊ ኣብ በትሪ ሱታፊኡ ናይ መድረኽ ዓወት ብምስናድ ብጫ ማልያ ክወዲ ብምብቃዑን ዝተገብረሉ ትጽቢት ድሮ መሊሱ ኣሎ። እዚ ንጂሮ ዲ ኢጣልያ 2022 ካብ ትጽቢት ወጻኢ ዝተዓወተሉ ወዲ 27 ዓመት ተቓዳማይ ኣብዚ ዝዓበየ ናይ ግራንድ ቱር ውድድር ካብዛ ናይ ሓምሻይ መድረኽ ዝተፈለየ ታሪኽ ክሰርሕ ከም ዝኽእል እዩ ብኣጋኡ ትጽቢት ተገይሩሉ ዘሎ። እዚ ከምዚ ኢሉ እንከሎ፣ እዛ ካውትረስ ዝተባህለት ናይ ሻድሸይቲ መድረኽ መዛዘሚት ቦታ ኣብ 2015 ብተመሳሳሊ መዛዘሚት ምንባራ ዝገልጹ ሰነዳት እዚ ውድድር፣ ፖላንዳዊ ራፋኤል ማጅ ዝተባህለ ተቓዳማይ ንብጾቱ ብናይ 1 ደቂቕ ፍልልይ በሊጹ ተዓዊትላ ነይሩ። ወላ እኳ ኣብዚ ናይ ሎሚ ዓመት ውድድር ታውረስ ዝተባህለት ቦታ መበገሲት እንተሃለወትን፣ ናይቲ ሽዑ እዋን ግን ኣብ ሓምሸይቲ መድረኽ ባዮ ተባህለት እንተነበረት፣ ተቓደምቲ ሽዑ ዝሓለፍዎን ዓቐበታት ሎሚ እውን ኣብዛ መድረኽ ክደግሞም ብምዃኖም ገለ ተመሳሳሊ ክስተት ክጋጥም ይኽእል እዩ። እዘን ኣብ ክልቲኤን መድረኻት ዘለዋ ናብ ካውትረስ ዘብጽሓ ዓቐበታት ኮል ዲ ኣስፒንን ኮል ዲ ቱርማንን እየን ዝበሃላ። በዚ ድማ ከምቲ ናይ 2015 ፖላንዳዊ ራፋኤል ማጂድ ናይ ቀረባ ተዘክሮ ድማ ናይ ትማሊ ጃይ ሄንድለይ ንመቀናቕንቱ ተቓደምቲ ፈልዩ ሕንጻ ዝረገጽላ ተመሳሳሊ ክስተት ከጋጥም ይኽእል እዩ ኣብ ሻድሸይቲ መድረኽ። ዛጊት ተኻይዱ ዘሎ መድረኻት ነተን ዘለዋ ማልያታት መነመን ሒዞመን ኣለዉ ኣዘኻኺርና ትሕዝቶና ክንዛዝም። ኣብ ብጫ ማልያ ጃይ ሂንድሊ ብ22 ሰዓት 15 ደቂቕን 12 ካልኢትን ክመርሕ እንከሎ፣ ቪንጌጋርድ ብ47 ካልኢት ድሒሩ ስዕቦ። መራሒ ዝነበረ ኣዳም ያትስ ከኣ ብ1 ደቂቕን 34 ካልኢትን ተፈንቲቱ ናብ ሓምሻይ ደረጃ ወሪዱ ይርከብ። መድረኽ ክዕወት ትጽቢት ዝንገረሉ ኤርትራዊ ቢንያም ግርማይ ድማ 48 ደቂቕን 38 ካልኢትን ድሒሩ መበል 106 ደረጃ ሒዙ ኣሎ። ኣብ ቀጠልያ ማልያ ዝተቐየረ ደረጃ የለን። ጃስፐር ፊሊፕሰን ብ150 ነጥብን ክመርሕ፣ ቢኒ ብ34 ነጥቢ መበል 11 ደረጃ ይርከብ። ኣብ ቅልስ ፖልካ ጀርሲ ማለት ኣንበሳ ዓቐብ ግና ክሳብ ራብዐይቲ መድረኽ ዝኾነ ነጥቢ ዘይነበሮ ኦስትርያዊ ፌሊክስ ጋል ብናይ ትማሊ ነጥቢ ተሓጊዙ 28 ነጥቢ ብምውህላል ንፖውለስ ገምጢሉ ኣብ ቅድሚት ተሰሪዑ ይርከብ። ቺኮኒ ብ19፣ ሂንድሌ ብ18 ክስዕቦ፣ መራሒ ዝቐነየ ፖልሰን ከኣ ዝኾነ ነጥቢ ከይወሰኸ ብ18 ራብዓይ ይርከብ። ኣብ ናይ መንእሰያት ከኣ ፖጋቻር ቦትኡ ኣሕሊፉ ይሃበን። ሕጂ እውን ጽቡቕ ዕድል ንቢንያም ግርማይ። ሰላም ወሰናይ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ።